ልብ ወለድ ዛንታ አልማዝ በልማዝ በሳሙኤል ሀብተ ሚካኤል ወድ ፎርኖ አልማዝ በልማዝ መበል 12 ክፋል አቶ ተስፋይ ሰራውር ገጹ ካብ ዕድሚኡ 3 ዕጽፍ ዝዓበየ ምሰልዎ ነታ ሒዝዋ ዝነበረ ሽጋራ በኃይል ደጋጊ ምስሓባ ኣብ ቅድሚኡ ኣብ ጣውላ ዝነበሩ ወረቃቅቲ ዓቅሉ ጽበብሉ እቲ ቤት ጽሕፈት ውንጸሎ ወዲ ኣባዲ ንዓይኑ ክሪኦ ተጸይንዎ እኳ እንተነበረ ስራሕ ኮይንዎ ኣማራጽ ሳነ በታ ዝተወደአ ሽጋራ ካልእ ሽጋራ ወልዐ ዓይኑ ፍጢጡ ድሕሪ ምርኣይ ኣብ እንዳ ሙልጌታ ሓይሊ ክትጥቀም ኣይነበረካን አንደኛ መሳርሕትና ሓጋዚና ስለዝኾነ ካልኣይ ነገር እቶም መሻርኽቱ ጻዓዱ ኣብ ኤምባሲታት ዘጋጠሞም ከውሪታዮም ቢሮና በቀሊሉ ከም ዝሕዛ ዝኣመኑ መሓዙትና ክንዕቁና ያማንታ ንስኻ ግን ሓደ ደደብ ኢኻ ብስምዒት ተዛረበ ወዲ ኣባዲ ቀደሚ ምምላሱ ሰዓረን ዕቁባይን ማዕጹ ኳሕኩሕም ኣተው ኣብ ገጽ ኣቶ ተስፋይ ዝረኣይዎ ሕርቃን ምዒ ከብሎም ኣይካለን ከም ዓንዲ ማእኸል ተፈናቲቶም ደው በሉ ሓይሊ ከይተጠቐምና ክሰልጥ ኣይክእልን ሙልጌታ ወዲ ኣባዲ ዘረቡ ኸይወደ ኣቶ ተስፋይ ነቲ ጣውላ ቢዱ ለሃሞ ኣብ ጣውላ ዝነበሩ ወረቃቅቲ ንላዕሊ ሓፊሎም ናብ ዝነበርዎ ተመልሱ ሰለስቶም ኣባላት ጸጥታ ተሸማቀቁ ሰዓረ እንታይ ሓድሽ ኣለካ ናብ ሰዓረ ጠመተ ሕቱ ሃንደበት ኮኖ ድንግርግር ብዝበለ አንደበት ንዓይዲኹም ኣቶ ተስፋይ ተመሊሱ ሓተተ መልሲ ከይተጸበየ ሓድሽ የለን ትእዛዝ ክንወስድ ኢና ወታእታ ኣበለ ሕርቃን ኣቶ ተስፋይ ከም ዘሻቀሎ ጋደ አንጠረኛ ናይ ትእዛዝ ምን ንገረኒ ኢልካ በአቃጫጭ ሰሓቀ ዕቁባይ ናብኡ እንተሰጊሩ ዝምልሶ ከሰላስል ጀመረ እንደገና ሽጋራ ወልዐ ኣቶ ተስፋይ ናብ ዝናብ ትንበለ ክሰምዕዎ ዘይከኣሉ ምስ ነብሱ ዝዛረቦም ዝነበረ ቃላት ክሰምዑ ፈተኑ እታ ሽጋራ ዘይሓዘት ጸጋመይቲ ኢድ ኣወናጨፋ ድምፁ ዓው ብምባል ኢንፎርሜሽን ንኽመጽእ መርበብ ዝርግሕ ዝደልዮም ኢንፎርሜሽን ምስ ረኸብኩ እትንትኖም ነቶም ቁርጽራጽ ነገራት ኣኪበ ሓደ ዓይነት ምንቅስቃስ ፈልጥ ሓበሬታ እንታሕት የውርድ ተፈጻሚ ክኸውን ናትኩም ስራሕውት ይኾን ኣነ ተፈጻሚ ኮይኑ ዶ ይኮነን ይከታተል ጨደረ ዝመለሰ ይነበረን በኣሽሙርካ ሰሓቀ ንበዓል ሰዓረ ኮፍ ንኽብሉ ኣመልከተሎም ቦታኦም ሰሓዙ ካልእ ሽጋራ ወልዑ ኣብ መስኮት ተጸጊዑ ንኣዲስ ኣበባ በኣንክሮ ተዓዘባ ዓይኒ ዝርኢ እንተኮይኑ ንሓፂር ግዜ እቲ ቤት ጽሕፈት ሰብ ዘይብሉ መሰለ ሓድሽ ነገር ከም ዝረኸበ ቅልጥፍ ኢሉ ኣብ ወንበሩ ኮፍ በለ እዛ ሰብ እዚኣ እንተሃዲማ ብገኑ እንታይ ከም ንኾን ሕሰቡታ ስለዚ እንታይ ንግበር እስከ ሓሳብኩም ኣምጡ ንወዲ ኣባዲ ጠመቶ በተዘዋዋሪ ኣብኡ ዘለዎ እምነት ገለጸ እቲ ክትንቀሳቀሰሉ ዝጸንሐት ሂሩት ኣምሳለ ዝብል ፓስፖርት ጥቀመሉ ላይለ ኣይግምትን እዚ ፓስፖርት እዚ ተሚናቶ መንባራ ዘረጋግጾ ጭብጥ ረኺብና ምኽንያቱ ሂሩት ኣምሳለ ኣብ ዱባይ ትቕመጥ ኣብ ኢትዮጵያ ኢንቨስት ክትገብር ትደሊ ዜጋ ኣብዚ እዋን ዱባይ ከም ዘላ ረጋጊጽና ኣለና ይኹን እምበር ኣብ ኩሉ ምንቅስቃስ ሂሩት ኣምሳለ ትበሃል ሰብ ኣብዚ ግዜ ፈጺማ ያላ ስለዚ ካልእ ሓድሽ መንነት ወይ ፓስፖርት ሒዛላ ነዚ ንምርግጋጽ ኣብ ሓያል ክትትል ኣለና ብወገን ሰዓረ ዝዕመም ዘሎ ስራሕካ ኣብ ኩሉ መበገሰ ኣውቶቡሳትን ነቁጣታትን ሰባት ብምግባር ብመልክዕ ዓፈሊኻ ንምውፃእ ይረባረብ ኣሎ ምናልባት ካብዚ ከተማ እንተወፅያ ኣብ ዶባት እውን መርበብ ኣስፊሑ ይርከብ እዛ ሰብ እዚኣ ኣብ ኣዲስ ኣበባ ኣብ ንኣሽቱ መዕርፊ ጋይሽ ወይ ተራ ስራሕ እናሰርሐት ትወጸሉ ከተጽንዕ ስለትኽእል ከምኡውን ኣብ ኣውራጃታት ኣብ መዓልታውን ጊዜያውን ስራሕ ዝቁጸራ ዝንቀሳቀሳሉ ዝከታተል ዘሎ ዕቁባይ ስለዚ ገና እንሰርሕ ኣለና ተስፋ ዘቁርጽ ነገር የለን ናይ ኩሎም ጸብጻብ ኣጠቃሊሉ ወዲ ኣባዲ ነገሮ ግን ንምንታይ ስራሕ ክትቁጸር ከም እትኽእል ገሚትኩም ኣቶ ተስፋይ ሓተቶ እዛ ሰብ እዚኣ ኣብ ኩሉ ምንቅስቃስ ነታ ሂሩት ኣምሳለ ትበሃል ካብ ዱባይ ዝኣተወት እያ ትመስል ነይራ ንዓ ተመሲላ ካብ ባንክ ገንዘብ ከተውፅውን ፈቲና ናብ ኣብ ዱባይ ዘሎ ኣድራሻ ምስ ደወልና ሂሩት ዱባይ ከም እተመልሰት ኣረጋጊጽና ገንዘቦም ክእክቡ ብዝሓበርናዮም እቲ ገንዘብ ብጥንቃቐ ክትሓዝ ተረዳዲና ስለዚ ገንዘብ ክትረኽበሉ ትኽእል መንገዲ የለን ክትበልዕ ክትዝሙያ ወይ ጊዜያዊ ስራሕ ከድልያዩ ትርፍን ተረኺባ ንመገዲ ወይ ንዝለኣኽዋ ክትረክብ ወዲ ኣባዲ ብርእሰ ተኣማንነት መለሰሉ ኣብ ዱባይ እቲ ሓቀኛ ሂሩት ዲኻ ረኺብካ ጌጋት እንታነ ክረክብ ድሌት ነበሮ ንነብሱ ካብ ተሓታትነት ነፃ ክገብር ዝኽእል ሓበሬታ ክረክብን ከውፅን ኣለዎ እንተኮይኑሉ ድኽመት መሳርሕቱ በርቢሩ ከቃልዖም ደለ ሂሩት ዱባይ ምህላዋ ግን ብመንገዱ እውን ኣረጋጊጹ ኣቦኣ ረኺብዮ ስራሕ ከይዳ ምህላዋን እንተደለያ ምሸት ክረኽባ ከም ዝኽእልን ነጊርኒ ኣማሲኡ ደዊለ መጀመርታ ነቦኣ ረኺብዮ ጸኒሑ ረኺብኒ ሰላምታ ተለዋዊጥና ክብላ ዝኽእል ስለዘይነበረኒ ክድውለላ ምዃነይ ነጊራ ዓጽያ
ተማእዲዱ ነገሮም ኣባል ጸጥታ ምዃንካ ዝነገርካ መስለኒ ነታ ፈቓቕ መንገዲ ኸግፍ ሓደለ ወዲ ኣባዲ ርእሱ ብምቕናቕ ባእውን ተመለሰ ኣቶ ተስፋይ በኣቃጫጭ ሰሓቐ ሞተሬላ ክንክፈትወን በሎም ሰለስቲኦም ግር እንዳበሎም ከፈትወን ናቱውን ከፈታ ሱልኩል ኢሉ ኣቕሪብዋ ነበረ ውዒ ነገር ክእዝዙ ሓበሮም ሰዓረ ህውኺሉ ሻህ ኣዘዘ ብመንገዲ ታሞተረሉ ገይሩ ናብ ናይ ኣቶ ተስፋይ ሞተሬላ ኣትዩ እንደገና ናብ ቴሌፎን ኣቶ ተስፋይ ኣትዩ ኣብ ሰክረታሪ በጽሐ ዕቑባይ እውን ተመሳሳሊ ሻህ ኣዘዘ ወዲ ኣባዲ ቅጭ ብዝመጹ አንደበት ማኪያቶ ኣዘዘ ሰክረታሪ ብዝሰምዓቶ ትእዛዝ 2 ሻህን ሓንቲ ማኪያቶን ሒዛ ጠበሽ በለት ንሳ ኣብ ካልእ ዓዲ ኸላ ኣብ ዱባይ ከም ዘላ ገይሩ ኣቡኣ ኸራኽበካ ይክእል እንዲ ንዓወት ስምዒት ተሰምዖ ኣይክእልን እዩ መጀመርታ ካብቲ ናብ ዱባይ ዝድውሉ ዝነበሩ ኩሎም ጻውዒት ጠሊፍና ተንቲና ኢና ሂሩት ምስ ዱባይ ፈጺሙ ርክብ የብላን ካልእ ሲይትረፍ ንኢቫ ቀቲልዮ ዝብል ወይ ተመሳሳሊ ሓበሬታ ይተላእከን ካልኣይ ዝተሰጋገሩ ርክብ ናይ ግድን ኣብ ተቐዳመይቲ ዘሎ ወላ ናይ ንፋስ ምንቅስቓስ ሽሽ ዝብል ከም ዝስማዕ ኣብ ነዊሕ ስለ ዝተመከሩ ነዚ ስራሕ ዝተዋህቦም ዝደናገሩ ይኮኑን ኣነ ብቐጥታ ነቲ ስራሕ ይወዳእኮን ኣብ ምጥላፍን ምጭዋይን ዝተምሃሩ ወገናት ከም ዝሳተፉ ገይረ ብልክዕ ግን ኣባላት ጸጥታ ምዃንና ነጊርናዮም ኢና ወዲ ኣባዲ ንዝቕጽል ሕቶ ክምልስ ተዳለወ እዛ ሰብ እዚኣ ምስ ማንም ትራኸብ የላን ኢኻ ትብለን ዘለኻ መን ይሕግዛ ተገረመ ኣቶ ተስፋይ ቀዳማይ መጻወዲኡ ብምፍሻሉ ሕርቃን ወረሮ ብውሽጡ ብዘይ ሓገዝ ካልኦት ነዚ ስራሕ ክትሰርሕ ክሰድዋ ይክእሉን እዮም ኢሉ ሓሰበ ከም ግምተይ ካብ ስዑድ ወይ ዱባይ ሓበሬታን ናይ ፋይናንስ ሓገዝን ይለኣኸላ ነይሩ ንሳ ኣብ ትግራይ ኢንቨስት እትገብር ተመሲላ ብትሚዩም ፓስፖርት ኣዲስ ኣበባ ኣትያ ናይ ፋይናንስ ጸገም ንምፍታሕ ኣብ ባንክ ብስምቲ ሓቀኛ ሂሩስ ተጠራቐመ ገንዘብ ክትወስድ ፈቲና ካልኣይ ኣብ መጀመርታ መታን ክትመጽያ ትግራይ ከይዳ ኸይንብል ገለ ጽሑፋትን ክዳውንትን ትገድፍ ኣብቲ ትድቅሰሉ ሆቴል ናይ ነዊሕ መዓልቲ ሕሳብ ትኸፍል ምንባራ መኪና ትካረ ኮታስ ኩሉ ምንቅስቓሳ ናይ ገንዘብ ሽግር ኣይነበራን ኣብታ ንኢቫ ዝቐተለትላ መዓልቲ ቱታ ጌራ ወፅያ ኣብ ቦርሳ ክዳውንትን ዘይረብሑ ናይ ኮስመቲክ ቀንጠመንጠን ጥራዮም ነይሮማ ኣብ ከባቢ ናሽናል ናብ ለጋሃር መንገዲ ዝተጨራረመ ወረቓቕት ትረኺብና ስለዚ እተን ለቢሳተን ዝነበረት ክዳውንትን ኣብ ጁባ ውሱን ገንዘብን ጥራይ ትሪፍዋ ድሕሪዚ ነተን ክዳውንቲ ኣብ ፌስታል ጌራ ድርብያተን ካልእ ናይ ተራ መጎልበቢ ኣደረ ክዳውንቲ ገዚኣ ናብ ጅቡቲ ኣቶ ተስፋይ ነዊሕ መግለጺኡ ንኹሉ ዝሓሰቦ ፋሕክ የብለሉ ብምባል ኮለፎ በቃ እዚ ጸብጻባ ቀዲመ ሰሚዐየ እዛ ሰብ እዚኣ ሻዕብያ ሊኢኹማ ንድሕነታ ኸ ኣይሓስቡ እንድዮም ንናይ ወዲ ኣባዲ መግለጺ ከኣምኖ ጸጎሞ ሻዕብያ ንድሕነታ ይሓስብዮም ናትና ዘይኮኑ ሰባት ይከታተልዋ ኣለዉ ክሳብ ሕጂ ግን ውፅኢት ኣይረኸቡሉን ስለዚ ንዕኦም እውን ተሰዊራቶም እያ ዘላ ኣፍ ልቡ ነፊሑ መለሰሉ ሕዚ ዝእመን ተዛሪብካ ኣይወፀትን ማለት እዩ ክንቅድሞም ኣለና ምስጢር ክቐብሩ ኸይቀትልዋ በርትዑ ኩሉ ተስፋ ሸተቶ ዘይምውፅኣ ንባዕሉ ዓወቲና ኣቶ ተስፋይ ኣብ ዱባይ ዓብዱ ኣብ ሓደ ብኽራይ ዝሓዞ ገዛ ኮይኑ ሰባት ኣዋፊሩ ሓድሽ ሓበሬታ ይጽበ ኣብ እንዳ ኣቶ ኣምሳለ ዝግበር ርክብ ክጥለፍ ስለ ዝኽእል እዩ ገዛ ፈልዩ ሚለና በኣትያ ዘየደቅስ ግድል ኮኖ እምበርዶ ነዛ ብኽብሪ ክትምለስ እያ ክዝበልኩ ኣስመራ ዳግማይ ክትርያ ተጠራጠረ ዝተላእኩ ሰባት ኣብ ምክትሳል ናይ ኢትዮጵያ ኣባላት ጸጥታ እንተኣትዮም ንምትሓዛ ሓገዝቲ ክኾኑ ከም ዝኽእሉ እኳ ጥርጣረ እንተነበሮ ካልእ ኣማራፂ ሳኣነ ኣበይ ከም ዘላ እንተፈሊጥና ክንቅድሞም ንኽእል ኢና ንነብሱ ክእምና ፈተነ ስልኩ ጭር ስለ ዝበለት ቀልጢፉ ልዓላ ሄሎ ምስ በለ ብኣንጻር ወገን ብቋንቋ ኦሮሞ ክሳብ ሕጂ ዝተረኽበ ሓድሽ ነገር የለን ይኹን እምበር ብዝከኣለና ክንፅዕሪና ዝብል ሓፂር መልእኽቲ ተቐበለ ነታ ለዓት ናይ ቴሌፎን ቅድሚ ምምላሱ ብቋንቋ ኦሮሞ ኣበርቲዖም ክሰርሑ ተላቦም እንደገና ኣበይ ክትርከብ ከም እትኽእል ሓድሽ ሓበሬታ ክረክብ ኣብቲ ሒዝዎ ዝወፀ ወረቓቕቲ ፈተሸ ክሕግዝዋ ዝኽእሉ ሰባት እንተለዉ ክሪ ንኻልኣይ ግዜ ስልኩ ጭር በለት ሓድሽ ተስፋ ሰነቐ ኣልዒሉ ሄሎ ምስ በለ ዝተሓበረና ሰብ ሰደድካያ ኦፔል ሒዙ ኣብ ሓደ ካፈን ቤት መግብን ተራዩ እታ ኦፔል ናትካ ምዃና ዘረጋግጽ ብዘይካ ናቱ ካልእ መኪና ዘየንቀሳቕስ ምንባር እዩ ዝኸዶ ቦታታት ከ ኣዝዩ ጽምዋ ምንባሩን ሊብረቶ ዝሓዙ ሰባት እታ መኪና ናትና ኢሎም ከም ዘፈራርሕዎን ኣብ ገዝኡን ከም ዝፈተሹን ተፈሊጡ ቁጥር ቻስ ግን ከም ዘይተረኽበ ኣረጋጊጽ ኣለኹ ዓብዱ ንእሽቶ ፈቓቕ ስለ ዝረኸበ ብሓጎስ ተመልአ ቋንቋ ኣምሓርኛ ናይ ኣድዩ ዘይምዃኑ ኣብ ኣዘራርቡ ዝፍለጥ ደዋሊ ብኣድናቖት ስራሕካ ቀጽል በሎ ኣብ ሓንቲ ንእሽቶ መዕረፊ ጋይሽ መደቀሲት ዝሓዘት ሚለን ከም ደራሲትን ጽምዋ ትደልን ኮይና ማንም ሰብ ክትረክብ ከም ዘይትደሊ ንዋና ገዛ ሓበረተን ገንዘብ ከይትውድእ አንጊሃ ባንን ባናናን ገዚኣ መደቀሲያ ተኣቱ ክፍላ በዓላ ስለተጸራርዮ እተን ዋና ገዛ ቡን ከተሳትየን ክጽዋዓን ሓደ ግዜ ምስአን ክትምስሐን ጀሚራ
نهادنتا ከተሰልኪዮም ግዜ ክትቀትል ሰሙናት ተሪሎም ሓለፉ ዓቕሊ ገይራ ትንበለት ብዛዕባ ዶባት ምሕታት ግን ኣይቋረፀትን ብሶማል ኬንያ ጅቡቲ እንሓንሳብ ኣብ ካርታ እንሓንሳብ ከም ተራዕላ ላምሲላ ምስቶም ሰራሕተኛታት ትዕልል እቲ መሰናኽል ክኸብድ ከም ዝኽእል ገመተት ካል ኣማራፂ ሓሰበት ጸላእታ ክግምትዎ ዘይክእሉ ኣማራፂ ደጋጊማ ሓሰበት ናብ ኤርትራ ምስቶም ብቀይሕ መስቀል ዝኸዱ ምምዝጋብ ዝሓሸ ኮይኑ ረኸበቶ ፈጺሞም ኣይሓስብዎን እዮም ንነብሳ ኣመነታ ከይዳ ከዓ ተመዝገበት ስም ሂወት ተኽለ ትውልድ ቦታ ኣቃቂ ኣዲስ ኣበባ ጾታ ኣንስተይቲ ዕለተ ትውልዲ 1974 ቁጽሪ መንነት 087696 ዜግነት ኤርትራዊት ቁጽሪ ቴሌፎን ክትህቦም ኣብ ዝሓተትሉ ዋላ ናይ ጎረቤት የብለይን ባዕለይ ክከታተለ ኢላ ተፋነወቶም ትብገሰሉ ዕለት ሰናይ ጉዕዞ ክኾነላ ኣጸለተት ጸላእታ ከይፈለጡ ሰተቲላ ኣስመራ ክትኣቱ ብዓይነ ሕልና ኣተሳእላ እዛ ካርታ ናይ መወዳእታ እዛ መንነት እንተተፈሊጣ ካልእ ከውፅእ ኣይክእልኒ ንሙሉ ጌታውን ክረኽቦ ይክእልኒ ልዑል ጥንቃቐ ክገብር ኣለኒ ንነዊሕ እዋን ኣብ ሓደ ቦታ ደው ክብል የብለይን ካብ ቦታ ናብ ቦታ ቅይር ኣለኒ ክሳብ ዝብገስ ንቀይሕ መስቀል ብቐረባ ምክትታልን ኣሰራርሖም ምፍላጥን ዝሓሸይ ምስ ነፍሳ ተመያየጠት ኣብ ሓደ ቤት ቁርሲ ኣትያ ድማ ፍሪታ ተኣዘዘት ክትገብሮም ዘለዋ ብቕደም ተኸተል ክትጽሕፎም ፒሮን ፎልዮን ሓዘት ኣብ ሓደ መዕረፊ ጋይሽ ዝተዓጽወት ደራሲት ተመሲላ ንልብ ወለደይ ክሕግዘኒ ብምባል ብዛዕባ ዶባት ጅቡቲ ሶማል ኬንያ ተጽንዓላ ዝብል ሓበሬታ ዝበጽሖ ዕቑባይ ነታ መዕረፊ ኣጋይሽ ብደገደገ ክከታተላ ጀመረ ዝኾነ ምንቅስቓስ ምስኣነ ብቐጥታ ኣብታ መዕረፊ ጋይሽ ከይዱ ነቶም ኣብኡ ዝደቀሱ ሰባት በብሓደ ኣጽንዖም ዝረኸቦ ሓበሬታ ግን ኣይነበረን ንዋና ገዛ ኮፍ ኣቢሉ ሓተተን هو ሓንቲ የዋህ ጓል ምሳና ቀንያ ከይደ ኸይበለትና ኸይዳ ተመለስ ትኸውን ንመጽናዕትያ ናብ ገጠር ከይዳ ትኸውን በሎ ብዝተረጋግአ መንፈስ ምሉእ ኣድራሻ ኣሎ ዶ ተገርጩ ሓተተን ኣድራሻ እንታይ ክገብር ሒዘዮ ስማመን ያዝበለትና እወ ወዲያይነሽ ቆንጆ ጠባያኛ ዘረበና ይወደአንን ኣጋይሻይት ምዝግባ እንዲኽን ከመይዲ ሰራራሓኹም በነድር ሓተተን እንታይ ክንምዝግብ እንታይ ስራሕ ኣሎ ኢልካያ ኢኻ ስራሕ የለን በይነ የብዚ በዓል ቤተይ መይቱ ከመይ ዝኣመሰል ሰብኣይ ነይሩ መስለካ ተስፋ ዝቆረፀ ዕቑባይ ሕቑ ይሂብዎን ከደ ንዕቀቱ ቅጭ ስለ ዘምፃለን ገደል እቶ ሌባ ኣጉረምረማ ኣብ ከባቢ ቤት ጽሕፈት ኣህጉራዊ ቀይሕ መስቀል መደቀስ ዝሓዘት ሚለን ኣብ ሰሙን ክልተ ግዜ ኣብ ዝተፈላለየ ቦታ ኮይና ናብ ቀይሕ መስቀል ደወለት ገና ዝብገስሉ ዕለት ኣይተነፀረን ንቤት ጽሕፈት ቀይሕ መስቀል ብደቂቕ ኣጽኒዓቶ ዝድንግዩ እንተኮይኖም እንደገና ካልእ መደቀስ ቅይር ኣለኒ ኢላ ሓሰበት ይኹን እምበር ድሕሪ ምዝጋባ ኣብ 3 ቀነ ዝመጽእ ሰሙን ይብገሱ ይኾን እዮም ዝብል ዕላል ሰሚዓ ኣብ ዘላቶ ዓቕሊ ክትገብር ወሰነት ወዲ ኣባዲ ንኹሉ ሓደስትን ዝጠፍአ እሞ ካልኣይ ዝወፀን ወረቐት መንነት ብደቂቕ መርምሮ ካብ ካልኦት ክልላት ዝመጽኡን ኣዳቂቑ ጽንዖ ወላ ሓንቲ ኣንፈት ክረክብ ኣይከኣለን ሰሪቓት እንቀሳቐስ ክትህሉ ትኽእል ወይ እውን ካብ ደገ ተሰሪሑ መጺዋ ኸውን ሓሰበ ብውሽጡ ኣብ ወንበሩ ተላዕጠጠ ክጭነቕ ከሎ ሽጋራ ደስ እያ ትብሎ ኣብ ጅቡኡ ግን ኣይሒዛን እዩ ድሮ ኣብ ቤት ጽሕፈት ኢሚግሬሽን ምሕር ስለ ዝተመላለሰ ነቶም ኣብ ጉዳይ መንነትን ዜግነትን ዝሰርሑ ጽቡቕ ገይሩ ፈሊጥዎም ነበረ ኣቤል ወርቅነህ ብኽብረትካ ግዳሽ ጋር ሃበኒ ተመቕሊሉ ከምቲ ኩሎም ምስ ማቡ ዝጽውዕዎ እናጸውዐ ሓተቶ ኣቤል ሽጋራን መወልዕና ቀበሎ ሽጋሩን እናሰሓበ ብሓሳብ ዕዝር በለ ኣቤል ከዓ ደጋጊሙ ሰዓቱ ረአየ እዚ ኣባል ጸጥታ እምበር ኣባልና ኮይኑ እንታይ ዝበለ ዘይቅበጽ ዓቕሉ ይኽተዓዲሉ ብምግራም ተመልከቶ ብሙሉእ ብዛዕመት ዝወፀ ናይ ኤርትራውያን መንነት ሃበኒ ኣዘዘ ወዲ ኣባዲ ኣቤል ወርቅነህ ነብሱ ተዘዝ ክብል ተፈለጦ ወላ እኳ መከላኸሊ ዝብሎ ኩሉ ገይሩን ተነበረ ፍርሓት ወሓጦ ሰዓት ኣኺሉ ስለ ዘለዎ ጽባሕ ንጎ ዘይንሰርሕ ብትሕትና ሓተተ ኣቤል ወዲ ኣባዲ እውን ፈዚዙ ስለ ዝነበረ ብሓድሽ መንፈስ ክቕጽል ብምድላይ ተሰማምዐ ኣቶ ተስፋይ ናይ ድሕሪ ቀትሪ ሰዓታት ስርሑ ከኣክል ደቓይቕ ጥራሕ ተሪፍዎ እኳ እንተነበረ ኣብ ዓሚቕ ሓሳባት ኣትዩ ግዲ ይገበረን እዛ ሰላይት እንተሃዲማ ክመጾ ዝኽእል ሰበብን ከተምጽኦ ትኽእል ሳዕቤንን ብዕምቆት ክትንትንፈተነ ኩሎም ሕማቕ ነገራት ተቐጀልዎ ነገራት ክትሓላለኹን ክበላሸውን ምዃኖም ውሽጡ ነገሮ ፍቶ ጽላእ ሳዕቤን ኸቢድ እዩ በሎን ውሽጡ ብኡ መጠንካ ፍርህ ተሰምዖ ግን ትተሓዝ ግዲ ትኸውን ኣምላኽ ኣሎ ካልኣይ ከም ዘለዎ ኣጉረምረመ ኣብታ ህሞት ማዕጾ ፈጊሉ ብሓይሊ ተኸፍተ ካብ ዝነበሮ ብስምባደ ብድድሉ ተንስእ ሚስተር ሆፍማን ነድሩ ክቆጻጸር ኣይከኣለን ሕርቃኑ ጥርዝ በፂሑ ንኣቶ ተስፋይ ዝምሕሮ ይመስለን ኣቶ ተስፋይ ተንስኡ ነቲ ማዕጾ ዓጾ ሚስተር ሆፍማን ዓይኑ ፍጢጡ ቦትኡ ክሳብ ዝምለስ ተጸበዮ ትፈልጥ ዲኻ እዛ ሰላይትን ቀታሊትን እንተዳ ዓዲ ኣትያ ነቶም ኣብ ኣስመራ ዘለዉ ናትና ሰባት ኣብ ሓደጋ ከም ተውድቖም ብእንግሊዝኛ ጨደረ
ኣቶ ተስፋይ ብምስማዕ ርእሱ ነቕነቐ ነዚ ትፈልጥ እንትኾንካ ንምንታይ ኣብ ምትሓዝና ይዛ ሰብ ሓገዝ ናትና ዘይተሓትት ነድሩ ዝዝሕላ ይመስልን ክሳብ ሕጂ ካብዚ ካብ ኣዲስ ኣበባ ይወፀትን ኣላ ክንሕዛ ኸኢና ኣረጋገጸሉ ብቐሊሉ ዝቐስን ግን ኣይነበረን ሓገዝ ኣይትደልን ኢኻ ማለት ዲ ኢሉ እናወናጨፈ ሓተቶ ብገለስ ሳቢቡ ክሓንቆ ዝደለየ መሰለ ኣቶ ተስፋይ ተማተ ሓገዝ ምሕታት ምስርሑ ዘቃለል መሰሎ እንተሃዲማ ሳዕቤኑ ኸቢድ እዩ ናቱ ጥራሕ ዘይኮነ እቶም ኣብ ኣስመራ ዘለዉ እውን ክልኮም እዮም ብሰንኩን ተተለኪሞም ህይወቱ ከተበቂዓ ማንታ ሓሰበ ንሻዕብያስ ሓገዝ ክንሓተላ ከም ከብዲ ኢድና ኢና ንፈልጣኮ ናይ ኩሉ ሳዕቤን ተሓታት ምዃንካ ተሰቅር ከሎ ዶ ሆፍማን በኣእምሮ ናይ ኣቶ ተስፋይ ተጠራጠረ ሓገዝ ኣይደልን ዝብል ደኣ ደሓንዲ ክብል ሓሰበ ኣቶ ተስፋይ ወላኳ ሓገዝ ምሕታት ንዑ ስዕረት ብምዃኑ ክቕበሎ እንተኸበዶ ካብ ተሓታትነት ክሃድም ግን ልዑል ድሌት ገበረ ዘይድሌቱ ሕራይ ኣብ ምትሓዛት ሓባበሩና ግን ነቶም ኣብ ኣስመራ ዘለዉ ሰባት ብኸመይ ትጸልዎም ነታ ከይፈተወ ዝተቐበላ ናይ ሓገዝ ሕቶ ብግን ከፍርሳ ደለየ ኣብ ዝሓለፈ ግዜ ካብ ፋይላ ዝተላእከ ስእሊ ሂበካ ነይረ ብመስመር ጅቡቲ ክትወፅእ ምስ ፈተነት ኣብ መቆጻጸሪ ቦታ ስእላ ዝሓዙ ፖሊስ ሪኣ ተመሊሳ እዚ ስእሊ ኸበይ መጺላ ኣይተሓስብ እንዶ ብንዕቀት ጠመቶ እሞ ቐልጡፍ ሓገዝ ለኣኹልና ዘለና ሓበሬታ ክንቦም ካብኡ ክብገሱ ህይወቱ ካብ ሰንፈላል ናብቲ ንቡር ክትምለስ ተፈለጦ ሚስተር ሆፍማን ሰባት ክመጹ ኸዮም ካብ ዝነበሮ ተንስዩ ደሓን ሕደር ከይበሎ ማዕጽ ኸፊት ወፀ ኣቶ ተስፋይ ኣብ ዘለዎ ኮይኑ ተዓዘበ ነገራት ካብ ቁጽጽር ወፃኢ ይኾኑ ምህላዎም ተሰቆሮ ሚለን ኣብ መወዳእታ ናይ ሰሙን ኣብ ርእሳ ውድቀት ትብል ቃል ተመላለሰታ ብፍጹም ክኸውን ዘይብሉ እዩ ኣኮማ ሰዓታ ነገራት ንዕድል ክትቦም ይብልካን ዕድል ከም ሎቶሪ ገዚእኻ ተንብባ ወይ ትዕወት ወይ ትኸስሪ ዕድልካ ተጽብብን ተግፍሕን በዓልኻ ኢኻ ዕድልካ ከተግፍሕ ምስ ትጽዕር ነገራት ብደቂቕ ምስ ትዕዘብ ንኹሎም እንተታት ትሕጃ ምስ ትገብር እዩ ክሳብ መወዳእታ ብትሕጃኻ ትቃለስ እሞ ትዕወት እዚ እንተመፀ እዚ ክገብር እየ ክትብል እንትኾንካ ክትዳሎ ኣለካ እዛ ማዕጾ ጸላእ እንተመፂ በዛ መስኮት ክሃድም እየ ትብል እንተኸቢቦም ንኸ ንመሬት ዴዋ ሓጥን ንኽብላስ ኣብ መሬት ጉድጓድ መሕብእ ክገብር ዘለኒ መሕብእ ጥራሕ ዘይኮነ ከናለ መስገር ክገብር ኣለኒ ሓደ እንተይ ክሕዙኒ ይሰርሑ ኣነ ከዓ ከይትሓዝ ይሰርሕ ዝሰርሐ ውፅኢት ዓወት ይርኢ ብዕድል ዘይኮነ ብስራሕ ንፍረድ እንተዘይኮይኑ ንነገራት ምስ ዕድል ምጽምባር ይውድቀት እዚ ከዓ ኣብ መዝገብ ቃላት ናይቶም ዕድሎም ብዝሃበቶም ህይወት ዝጓዓዙ ክፍጠሩ ከለዉ ዝወደቑ ዝሞቱ ዝዓነዉ ጥራሕ ዝኽሰት ነታ ብሃንቀውታት ዝተጸበየታ ሶኖይ ኢዳ ዘርጊሓ ተቐበለታ ሰዓታት ስራሕ ምስ ኣኸለ ናብ ቤት ጽሕፈት ቀይሕ መስቀል ደወለት ረቡዕ ንግሆ ናብ ኤርትራ ክትነቅል ምዃና ተበሰረት ነቲ ብስራት ክትጽምብሎ ፈቓደኛ ይነበረትን ኣብቲ ቤት ጽሕፈት ዝተጻወደ ሸረኽ ከይህሉ መጽናዕቲ ከተካይድ ወሰነት ከም ኣመላ ክትገብሮም ዘለዋ ናይ እንተታት መፍትሒ ክትናዲ ክትኣስር ክትዝርዝር ዋዕለት ንሰሉስ ተቐቢላ አንጊሃ ብምትንሳእ ናብ ቤት ጽሕፈት ቀይሕ መስቀል ከም ናይ ጽሬት ሰራሕተኛ ተመሲላ ነገራት ከመይ ከም ዘለዉ ብዕምቆት ፈተሸቶም ክሳብ ሕጂ ብለማጽ መንገዲ ይኸዱ እኳ እንተለዉ ክቀያየሩ ከም ዝኽእሉ ኣመነት ነብሳ ሕጂውን ብዘይትሕጃ ክሳብ ትብገስ ክትኣምና ይደልየትን እንተኾነ ውሽጣዊ ስምዒታ ተሓጐሲ ጸምብል እዮ ይብላ ነበረ ናብቲ ኣብ ጥቓ ቤት ጽሕፈት ኣህጉራዊ ቀይሕ መስቀል ዝርከብ መዕረፊ ኣኸደት ቢራ በላ ድሕሪ ነዊሕ ሓደገኛ ጉዕዞ ንነብሳ ከተደስት ወሰነት ቁም ነገርን ጸወታን ክትሓናፈጹ ከለዉ እዮም መቕረስ ዘለዎም ዝብል ሓድሽ ፈሊጥ ክስዕራን ግዜ ወሰደላን ኣሰልከይቲ ናይ መጀመርታ መዓልታት ከም መፈተነ ዓቕሉ ዝተቐበለን ወዲ ኣባዲ ናይ ሰሉስ ድሕሪ ቀትሪ ተፍቲሹ ዓቕልኻ ዘጽብብ ተመሳሳሊ ሓበሬታ ነበሮ ኩሉ ንጹር ኣቤል ወርቅነህ ሎሚ እውን ከም ሶኑይ ሰዓት ከኣኽለሉ ልዑል ህንጢነት ነበሮ ንነብሱ ወከፍ ኣብ ሰዓቱ ዝርከብ ናይ ደቂቕ ምንቅስቓስ ብኣንክሮ ጸጸኒሑ ይዕዘብ ዝፍደሰሉ ሰዓት ኣኸለ ወዲ ኣባዲ ግን ነቲ ዘሎ ሓድሽ መንነት ክውድእ ደልየ ህይወት ናታ መንገድታት ኣለውዋ ኣቤል ኣብ ህይወቱ ዝነውሐት ሰዓት እንተልያ እዛ ናይ መወዳእታ ሰዓት እያ ምኽንያቱ ብግቦ ከም ዘይሰርሕ ትምስክረሉ ሰዓት ስለ ዝኾነት ቁኑዕ ምዃኑ ክትፍረድ ንነብሱ ወከፍ ደቓይቕ ተኸታተልዎ እንተኾነ ካልኢት እውን ናቶም መንገዲ ኣለዎም ስለ ዝኾነ ኸኣይ ወዲ ኣባዲ ድሕሪ ሰዓታት ስራሕ ናይ ግድን ሎም ክውዳእ ስለ ዘለዎ ወላ ሙሉእ ለይቲ ኣብዚ ቤት ጽሕፈት ክሓድሩ ከም ዝኽእሉ ብንጹር ንኣቤል ዝሓበሮ ነገራት ከም ዝሓሰቦም ኣይኮኑን ናቶም መንገድታትን ኣማራጽታትን ኣለዎም ኣቤል ንገንዘብ ይነብር ምናልባት ወዲ ኣባዲ ንኽቕጽል ይነብር ይኸውን ኣሰልካይ መዓልቲ ብኣሰልካይ ምሸት ተተከ ነተን ብኣንክሮ ዝጥምተን ዝነበረ ደቓይቕ ናብ ሰዓታት ቀየረን ሰዓት ክንዲ ዝድሕሪ ቀትሪ ክብል ኣብ መንጎ ደቓይቕ ሰዓታት መዓልታት ዘሎ ግዜ እንታይ ከም ዝመስል ተደናገሮ ካልኢት ናይ ህይወት ውሕስነትን ሞትን ምዃኑ ረሲዕዎ ጸንሐ
ወዲ ኣባዲ ከባቢ ፍርቅ ለይቲ በቶም ክዕመቱ ዝቃለሱ ዝነበሩ ናዓይንቱ ዘጠራጥሩ ቁጽርታት ተዓዘበ። ቁጽሪ መንነት 087697 ዘመልከተቶ ዕለት ምስቲ ቁጽሪ 087696 ዘመልከተቶ ዕለት ኣነጻጸሮ። ንሰሉስ ንሰውነይ ዝቕድም ኮይኑ ተሰምዖ። ተንሲኡ ገጹ ተሓጽበ። ካብ ኣቤል ሽጋራ ወሲዱ ወልዕ ልክዕ ኣሎ። بعلت 13 ናይ ወርሒ 7 ዘመልከተት ኤርትራዊት 087697 ክወሃባ ከሎ ብድሕሪኣ ወርሕን 2 ሰሙንን ጸኒሓ ዘመልከተትካ 087696 ክወሃባ ከመይ ገይሩ ይኽእል ሓሰበ። ወዲ ኣባዲ እታ 087697 ክወሃባ ዝግብኦ ኣብ 087696 ተደሪባ ተዋሂብዋ ክኸውን ከም ዝኽእል ገመተ። እታ ሓንቲ ብጀሚላ ሓምድ ተመዝጊባ ዘላ ተደሪባ መንነት ወረቐት ወሲዳ ክትከውን ኣለዋ ደምደመ። ንኣቤል ኣተኪሩ ጠመቶ። ነቲ ካብ ተስዓ ዝውድእ ፋይላት ክምርምሮ ስለዝደሊ ከቕርበሉ ነገሮ። ኣቤል ምድረ ሰማይ ተረገጦ። ነቲ ፋይል ከቕርበሉ ከሎ 087697 ቁጽሪ መንነታ ሰብ ዘየማልእቲ ዶኩመንት ስለዝነበረ ዶንጊዩ ከም ዝተዳለወላ ገለጸሉ። ወዲ ኣባዲ ግን ብዓይኒ ጥርጣረ ስለዝረኣዮ ነቲ ፋይል ኣብ ዘለዎ ክጸንሕ ሓበሮ። ኣቤል ብሓዊ ጻወት ከም ዘሎ ተሰቆሮ። ህይወቱ ንሓደጋ ከም ዝቃላዕ ስጉምቲ ምስ ተወስደሉ ክፈልጥ እዩ። ሓንሓን ወዲ ኣባዲ ኣቤል ምናልባት ነገራት ኣዳናጊሮም ኸ 087696 ንኽልተ ሰባት ሂብካያን ከይትህሉ ኣብዚ ፋይል ናይ ሓደ ሰብ ኮነኢልካ ዘጥፋእኻዮ ወይ ተዳናጊርካ ዝደምስስካዮ ይህሉ ንህይወትካ ሕሰበላ ቅድሚ ተሓቂ ባዕለይ ምርካበይ ንገረኒ ምሕረት ክገብረልካ ወዲ ኣባዲ እርግጸኛ ኮይኑ ተላብዎ ብፍጹም ወላዲት ሃገረይ ዝሃበትን ሓደራ ዝፍጽም ንጹህ ኢትዮጵያውያ ፍርሕን ድፍረትን ተፈራረቕዎ። ወዲ ኣባዲ ብምሉእን ተኸታተልቲ ቁጽሪ ደቂ ኣንስትዮ ምዃነን እናገረሞ ቁጽሪ መንነት ብተኸታተል ቁጽርታት እዮም ዝስርዑ። ቅድም ዘመልከተ ነቲ ብድሕሪኡ ዘመልከተ ብሓንቲ ቁጽሪ ይቕድሞ ኣይኮነን ድዩ? ካብ ኣዘራርቡ ውዱእ መልሲ ተጸበየ። እወ ግን ምስ ኣመልከትካ እታ ትወስዳ ቁጽሪ ኣብ ፋይል ትምዝገብ። ብድሕሪዚ ወይ ዘቕረብካዮ ስእሊ ብቑዕ ኣይከውንን ወይ ብኻልእ ምኽንያታት ኣይወሃበካን ትድንጉ። እታ ቁጽሪ ግን ድሮ ኣብ ፋይል ስለዝተመዝገበት ናትካ ድሕርካ ነታ መንነት ትወስዳ። ንኣብነት እዛ ትብላ ዘለኻ ሰብ መንነት ክትወስድ ንሰመልከተት ከይወዳእናላ ሓሚማ ጠፍያ። ኣብ ታሕቲ ረኣዮ ዝቐረበሉ ዕለት ኣብ ወርሒ 5 ተረጋጊኡ መለሰሉ። ወታታ ኣይበለን። ወዲ ኣባዲ ኣብቲ ፋይል ዝረኣዮ ጽሕፈት ናይ ኣቤል ምዃኑ ምስቲ ካልእ ጽሕፈት ክረጋግጽ ደልየ፣ ግን ድኻም ተሰምዖ። ኣብ 087699 ዘሎ ፋይል ኩሉ ቀርበለይ። ካብ ኮፍ ኢልዎ ዝነበረ ተንሲ ወፀ። ኣቤል ሰዓቱ ተመልኪቱ ድሮ ፍርቂ ለይቲ 1 ሰዓት ሓሊፍዎ ነበረ። ካብ ኣዲስ ኣበባ ናብ ዓብዱ ዝመጹ ዝነበሩ ቁርጽራጽ ሓበሬታታት ከተኣሳስሮም ኩሉ ዝከኣሎ ገበረ። ኣባላት ጸጥታ ክረኽብዋ ኩሉ ዝከኣሎም ይገብሩ ምህላዎምን ብመንገዲ ሚለን ከይወፅእ ዝፈርሑ ዓብ ምስጢር ምህላውን ኣረጋገጸ። ገሊኡ ሓበሬታ ነቶም ዝለኣኾም ሰባት ኣባላት ጸጥታ ኢትዮጵያ ይከታተልዎም ከም ዘለዉ ዝሕብር እዩ። ነቶም ኣዳቂቑ ዝሪኦም ዝነበረ መልእኽትታት ከጋጣጠሞምን ክበታትኖምን 24 ሰዓት ዳርጋ ክሰርሕ ቀንየ። ገለ ሓበሬታታት ኣብ ኢሚግሬሽን ጽዑቕ ተፍትሽ ይካየድ ምህላው ይሕብሩ። ካልኦትካ ካብ ቀንዲ ሓለፍቲ ኣብ መንጎ ኣቶ ተስፋይን ሰዓረን ዘሎ ግርጭት ጥርዝ በፂሕ ምህላውን ሰዓረ ብተደጋጋሚ ኣልኮል ይሰቲ ምህላውን ይሕብሩ። እቲ ከይወፅእ ተፈሪሑ ዘሎ ምስጢር ኣቶ ተስፋይ ምናልባትም ወዲ ኣባዲ ጥራሕ ዝፈልጥዎ ክኸውን ከም ዝኽእል ዓብዱ ገመተ። ካልእ ቁርጽራጽ ሓበሬታ ከገጣጥም ፈተነ። ሻዕብያ ንሚለን ከውፁእ ላዕልን ታሕትን ይብሉለው ይብል። ምስቲ ብመንገዲ ሻዕብያ ክንሕዛ ንኽእል ኢና ዝብል ሓበሬታ ብምትእስሳር ኣብ ሓያል ምክትሳል ኣትዮም ዘለዉ ኣባላት ኣለውና ኢሉ ደምደመ። ብኸመይ ነውፃዮም ዝብሉ ሓደሽቲ መሰናኽላት ተወሰኽዎ። ኣብ እንዳ ሙልጌታ ፀሓይ በዓልቲ ቤቱ ኣጥቢቓ ብዛዕባ ሚለን ስለ ዝሓተተቶ ዓውዓው በለ። ስምዕኒ ነጊረክ ኣለኹ ፈጺመ ይረኣኽዋን ነዚ ዓይነይ እውን ኣይረኣኽዋን ባዓውታ መለሰላ። ብዝወፀቶ ምጥፋእ ኣዝዩ ተሓሳሲብዎ እኳ እንተነበረ ከም ዘይረኣያ ኮይኑ ቀረበ። ሙሊሓ ወይ ከመይ ኣቢሎም ንዓና ይጥርጥሩና ወላ ኩሉ ካይዳኻ ሽዑ ቅነባህ ይበለንን ጥርጣርኣ ገለጸትሉ። ሓቂ ምፍላጥ ኣሕረቆ። ሓንቲ ቆልዓ በልኺዳ ሓቢእዋ ነይሩ ኢልኪ ሓስውለይ ኣይፈልጥን እየ ሕደግን ንባበይ ዛኺ ኣንቱም ሰባት ሰብ ኢልካ ዶ ክብሎ ዝሓሰበ ኣቋረፀ። ኪንኡ ከቐይማ ስለ ዘይደለየ ገዲፍዋ ንደገ ወፀ። መኪኑ ልዒሉ ክብገስ ከሎ ዘይፈልጦም ሰባት ክከታተልዎ ተጸግዕዎ። ኣይቀብፁም ድዮም ወደይ ንነብሱ ሓተታ ኮነ ኢሉ ብዘይ ምልክት ተጠውየ። ኣይተኸታተልዎን ትኺሎም መንገዶም ቀጸሉ። ኣብ ከባቢ ስርሑ ክበጽሕ ከሎ ግን ካልእ መኪና ትከታተሎ ምህላዋ ኣስተውዓለ። ንዓውን ብዘይ ምልክት መኪንኡ ብምጥዋይ ፈተና። ትኺላ ቐጸለት። ኣጋጣሚ ድዩ ተጠራጠረ። መኪኑ ናብ ስርሑ ከጸጋዕ ከሎ እታ መጀመርታ ምስኡ ዝተበገሰት መኪና ብጥቕኡ ሓለፈት። ኣብ መኪኑ እንታይ ከም ዘሎ ክፈልጡ ዝደለዩ ምዃኖም
ካብ ኣጠማምቶም ገመተ ካብ ነብሱን ላዕሊ ናብ ውሽጢ መኪኑ ከስተውዕሉ ዝተብሃለ ኣገባብ ዲዮም ቀይሮም ጎነጽ ዲዮም ክገርፍዎ ደልዮም ንነብሱ ሓተታ ሚለንን ብጾታን ዝብገስሉ ሰዓት ኣኸለ ነቲ ከባቢ ብጥንቃቐ ተዓዘበቶ ቅድሚ ህሩግ ኢላ ምእተዋ ኣማዕድያ ነቶም መጋይሽታ ኣስተውዓለትሎም ጸጉራ ብመንዲል ሸፊና ቀረበት ናይ ግድን ሰብ ክረክባለኒ ሓሰበት እቲ ከባቢ ብዝብገሱን ዘፋኑውን ተጨናኒቑ እዩ ሽሕኳ ብድልየቶም ንዓዶም ዝብገሱን ተነበሩ እቶም ዘፋንዎም ዝነበሩ ፈተውቶም ብምፍልላዮም ኣዝዮም ጉህያት ምዃኖም ግሁድ ነበረ በምሓርኛ በትግርኛ ኦሮምኛ ካልእ ብዙሕ በበይኑ ቋንቋታትን እናተዛረቡን ምሒር ከም ዝኸበዶም ብንብዓቶም ክገልጹን ይራዩ ኩሎም ሓደ እዋን ዝተኣኻኸብሉ ሰላማዊ ዘበን ከም ዝመጽእ እናተዛረቡ ኣድራሻ ክለዋወጡን ብሓባር ከም ቀደሞም ሰላም ዝመልኦ ህይወት ዝመርሑሉ ግዜ ከም ዝመጽእ እናተመነዩ ተፈላለዩ ደቂ ሓንቲ ማህፀን እምበር ካብ ክልተ ኣብ ኩናት ዘለዋ ሃገራት ዝውለዱ ይመስሉን ሚለን ካብኡ ዝዓቢ ከቢድ መስገደል ኣብ ዙርያ ስለ ዘሎ ነቲ ናይ ሓባር ህይወትን ናይ ምፍልላይ ምድፍናቕን ግዲ ገበረትሉን ኣስማት እናፀውዑ ኣብ ኣውቶቡስ ከደይብዎም ስለ ዝደለዩ ኣከብዎም ሚለን ውን ምስኦም ተሓወሰት ብጥንቃቐ ክሪኣ ስለ ዝተዓዘበት መንዲላ ንቕድሚት ስሕብስሕብ ኣበለቶ ምህደሚኣ ክትፍሕር ዓይና ናብ ኩሉ ኹርናዓት ለኣኸት ትፈልጦ ሰብ ስለ ዝረአት ናብኡ ቀሪባ ጆሲ ኢላ ፀዋዓቶ ፈለማ ጋጊወይ እናሰዓመቶ መን ምዃና ሓበረቶ እንደገና ተሓዋቒፎም ተሰዓሙ ነቲ ሰብ ሰሪቓ ጠመተቶ ወላ ሽዑ ኣተኪሩ ይከታተላ ከም ዘሎ ረአያት ኣብ ኢዱ ዝሓዞ ስእሊ ከም ዘሎ ምስ ዝተውዓለት መዓናጣ ክኮማተር ተፈለጣ እዚ ዘይከውን ነገር እዩ እዚ ዕንወት እዩ ዮሴፍ ዘይሰምዖ ኣጉረምረመት በይና ክትዛረብ ስለ ዘስተብሃለላ ምስ መን ኢኺ ሓተታ ብምግራም ኣታ ከም ኣልካ ጽቡቕ ትጓል ትመስል ኣለኻ ፈጺሙ ድዩ ጭሕሚ ዘይብልካ ወይስ ትሰዶ ኢኻ ብግዳ ሓተተቶ ብርግጽ ክሕተት ዝግቦይ ንጽቡቕ ትጓል ኢሉ ዝተፈጥረ ዝመስል ይኹን እምበር ብስፖርት ዝተሃንጸ ቁመና ኣለዎ እታ ጓል ኣንስተይቲ ትመስል ትብል ሓረግ ንጽባቕኡን ዘይቅየር ገጹን ንምግላጽ ብዙሓት ዘዘውትርዋ ሓረግ እያ ትፈልጥ ካብ ወዳት ንላዕሊ ኣዋለዲ ክንትቐንኣለይ ኩሉ እቲ ትደልዮ ኣብ ገጸይ ስለ ዘሎ መስለኒ ፍሩይ ዓይኒ ተሪራ ፍንጫ ልሙጽን ሰሓብን ቆርበት ከም ካቲም ጸቢብ መኻፍቲ ኣፍ ክቕጽል ትደሊ ዲኺ ክርትም ኢሉ ሰሓቐ ወላ እውን እንተ ዘይሰምዓቶ ምስኡ ሰሓቐት ልባን ቀልባን ምስ ትጽምታ ዝነበረ ሰብ ነይሩ ገጻ ብግቡእ ክሪኣ ኣይከኣለን እናተጠዋወየት ኣሸገረቶ ካብቲ መጽእ ትገይሻይ ትመስልንያ ዘፋኑ የብላ ንብረት የብላ ንጥርጣርኡ ተወሳኺ ኾኖ ናብቲ ቤት ጽሕፈት ኣተወ ፋይል ናይዞም ዝብገሱ ዘለዉ ክርኢ ዝኽእል እንተኾይኑ ሓፍቱ ተመዝጊባ እንተኾይና ከረጋግጽ ሓተተ ሓንቲ ጸሓፊት ከም ዝከኣልን ኮፍ ኢሉ ክጽበን ሓበረቶ ሓደ ሰብ ኣስማት እናጸውዐ ነተን ሓሙሽተ ኣውቶቡስ ክመልአን ተዳለወ ስም ምጽዋዕ ተጀመረ ኣብ ቀዳመይቲ ኣውቶቡስ ኣብ ሳልሳይ ኮፍ መበሊ ምስ ሓንቲ ሰበይቲ ዝተጸውዐ ጆሲ ንብረቱ ጽዒኑ ደየበ ቀዳመይቲ ኣውቶቡስ መለት ካልአይቲ ኣውቶቡስ ብተመሳሳሊ ኣስማት እናጸውዐ ክመልኣ ጀመረ ሚለን ዓቕላ ጽብጽብ በላ እቶም ሰባት ክጽውዑ ከለዉ እንተ ደንጉዮም ተንጸርጽብ ነበረት ኩሉ ነገር ደንጉያ እቲ ዝከታተላ ዝነበረ ሰብ ናበይ ኣትዩ ኣብ ቤት ጽሕፈት እንታይ ኣለዎ ቴሌፎን ዲኽድውል ዓቕላ ክውዳእ ደልየ ልባ ናብ ጎሮሮኣ ተሰቕለት ትንፋስ ክሓፅራ ተፈለጣ ካልአይቲ መልያ ሳልሰይቲ ምጽዋዕ ተጀመረ እተን ኣውቶቡስ ቁጽሪ ናይ ነብሲ ወከፍ ኮፍ መበሊ ተገይርለንን ተዳልየን ህይወት ተኽለ ጸውዐ እቲ ሰብኣይ ዝመለሰሉ ግን ኣይነበረን ደገመ ኣስጊላ ጸንሐት ሚለን ነጢራ ኣቤት በለት ኣብ ሳልሰይቲ ኣውቶቡስ ቁጽሪ 9 ቦታ ሓዘት እቲ ክከታተላ ዝጸንሐ ወዲ ብኾፍ ረብረበ ኣንተ ሓፍተይ በጃ ኸባ ዝፋይል ሃብና ተገሪጩ ሓተታ እታ ጸሓፊት ግርበላ ተሕራይ ዓቕሊ ግበር ግዳ ተመቕሊላ መለሰትሉ ኣብ ኮምፒተር ተተኺላ ኣብ ጽዑቕ ስራሕ ከም ዘላ ብሩህ እዩ ብዓቕሊ ክጽበ ወሰነ ዓቕልን ትዕግስትን ኣብ ዝደለኻዮ ዘብጽሕ ሓይሊ ኣለዎ ሓሙሽተን ኣውቶቡሳት ክብገሳ ከለዋ ዕልል ዝብል ደሃይን ናይ ሞተር ድምፅን ተሓናፊጹ ኣብ እዝኑ በጽሐ ኣንተ ሓፍተይ ትሰምዕ እንዲኺ ኣንጸርጸረ ብጥዕኑ ከም እተጠራጠረት ቀዊላ ጠመተቶ እቲ ብተርታ ዘእተወም ሰብኣይ ከኣቱ ስለ ዝረኣያቶ ኣቶ ምትኩ ወዲእኩም እንተኾንኩም ግዳ ዝርዝር ፋይል ኣስማት ክርኢ ደልሉ ሓውኒ ኣቶ ምትኩ ነቲ ቅዳሕ ሃብዋ ቤት ጽሕፈትና ንኹሉ ክፉት እዩ ድላይካ ክትርኢ ትኽእል ኢኻ ግን ክሰርሕሉ ስለ ዝጸንሐ ቀልጢፋ ዘየምፀትሉ ምኽንያት ክትገልጸሉ ኸላ ምስኣ ምምልላስ ትርጉም ዘለዎ ኮይኑ ተሰምዖን ነታ ምስኡ ዘላ ስእሊ ምስቲ ኣብቲ ፋይል ዘሎ ኣረኣዮ ኣብ ሳልሰይቲ ኣውቶቡስ ቁጽር 9 ዘላ ጠርጠረ ምልክት ገይሩ ኣብ 5 ምስ ዝተሳፈሩ ተጠንቂቑ ኣረኣዮ ካልኦት ክልተውን ምልክት ገበረለን ኣዝዩ ግዜ ስለ ዝወሰደ እታ ጸሓፊት ዓቕላ ወደት ምሳና ዲኻ ትፍደስ በቃጃጅ ተዛረበት ካብ ሰለስቲአን ዓይነይቲ ምዃና ምፍላይ ሲኢኑ ደጋጊሙ ረአየ ሕውዝ ዝበሎ ኩሉ እቲ ስእሊ ሓደ ኮይኑ ተሰምዖ እንታይ ክሕግዘካ ንፍደሰሉ ሰዓት እኮ ኣኺሉ
بتحتنان بمقرامن تزاربت جيزي اختطف ايدليتن إذا سئل زيا كابزن سلسة ايانيتيا نتا كيتر خويلوات تسأن حسئل رأي نمنتاي دلي خيو حتى تتغرجع ناي حفتو ترتاخري كم زي مسأنة سأرلا كاب جبو أبال تسأتها مخانو زحبر ملالي كاردار رأي بزي زربا نتا سئلي مستن سلسة الرأيتن إزيا هي وتخله ولا حنت ذات تراتر يبلون الرجاء قصتله نع مستنكال أصدر راخب أي رأيات لنن نتي أفايلز أن حبرتها مزجيبو ناب حلا فيه سعره تهمففه بوانوز جمرو مست جنا أي عقبون نيرو مسكلته مقربو سب أبزي رخبهم أتيم موزي فلتو بارت أرمز ويسكوريدهم بمرت ناي سعره تسني ميستيو أنت أبوي كواتس أريف النزي فلسي أنت أرنيا خبلني أبزن هي خموت እቶም ምስኡ ዝነበሩ መቅርቡ ምሸት ዊስክን መረረን ለሚዶም እዮም ተደጋጋሚ ጻሪፍንን ናበለን አቶ ተስፋይ ኩንጅል እኳ አትኪኽዎም እንተነበረ በትዝጋብዞም ካይዳዓሱ ሰላሳ ጸርፈ ዝረኸቦ ዊስኪ ክሳብ ሰኽሪ ሰትዩ ድሕር ነዊሕ ምድላይ እቲ ኣብ ኣህጉራዊ ቀይሕ መስቀል ንሚለን ዝረኣያ ወዲ ናብቲ በዓል ሰዓረ ዝነበርዎ ህሩግ ኢሉ ኣተወ ሰላምታ ከየቀደመ ሰዓረ ሲእነ ከንዲ ውዒለ ብኣድላይ ስራሕ ደልየካ ኣለኹ ሓንሳ ንዓ ብንጹር ኣምሓርኛ ነገሮ ኣበይ ካ ትስእነኒ كماي غير خرخيبني إلو نحسبه ملسلو تتحيزا مسوصو إذا تدليا زلخا بسم هيوت تخلق بقيح مسكال لو منوكو نعدا خيدا إلو أردو سعار السمع زلو بقى أمرو دقمو بتخكلي سمع مهلاو ننبسو منا أنتان تدي خيخات بال أبي وعلكا سب كي رخبوت حبيو خمزي وعلا أنتسرسره سينا كوعيلة أنا تسرلو كاب جبو ننايم إتوسي خبو نتوم مسؤوز نبرو كي دخيبالة نامكينو قدم مديابو أتو تسفاي ستي خايلو كي قطعلو ماستيكا جزيو النحيا خبرره حزينة جون تراود أبادي أفوخت حزيه حنحنة مولجيتا أب أخي باس لزنبرة زخنة أوعيت ولا كاب سجر بحر خمزي قبل نصحفيتو كوانت نجرة يقرأ حديثا مس أتو تسفاي الرخبطو بس كيبلو هلو بلا أنتي كم زدلي خدمتنا فتنا أتو مولجيتا جزين تلكا أبيروي كتصبيه كخيله مولجيتا تسامعو سرحو قاريصو مكينو العلو نابيت صحفة أتو تسفاي كده دحر سلامتا مجمرتا بتبيت كازقات أما قونات تحوص تفتش محزانيك نقركا حزغ نقركا دالي زلخو ميلان تسفا ميكال تغليلا نايسليا مساريحنا دمسيساتو نيفا زبها الحلاف السرحيتا ساتلايت كاتيلاتو مولجيتا لبو خاب سفرا وزي أخد المودلات انتاي كم زماتس كسمع جن عقلق قبر اللوا انت تتحيزا نصن سدرابيتو ناي منبار تخولي باللمن مالدي تابلع لي ناي موت فردي كعومو تاي خوليام إذا سلايت انت زي تتحيزا بقى رؤسو ننا حاجز دلي خمزلو كل خونتات ردو نبره مولجيتا دما ترغاغا كاباي زدل زلو انتايو أتو تسفاي بلكع خمصرلو دليت حضرو مولجيتا بحنساب بلعنان ستينانينا قدم ماتي كدحنا لني نخوت سئلي ختحابرو ويس بغنزب طلطلا بيلو غرفو اي دبلومات باسبورت خلونا يقدني انتايو دلي حسب مولجيتا بلكع زدلخ يقمط علي بنصور كنغرو دفافو مع صفقيل تخفته سعر رؤوس قنيعو نيلن تسفا ميكائيل بسم هيوت تخلب من قدقي مسكال لو من يكون عدانا قيلالا ترابي له قالات هوصه أتو تسفاي دنقرقر بلو تسفان حرك أن انت فرارقوه مولجيتا نبس حاو تخعوه أتو تسفاي نصحافيتو نمنستر هوفمان كتر رخبو نقرا موتر إلا خفيتو نود أبادي هلو حدا يلو تصوعو ملسي رخبان دقاقي متصوع أبدان وغيدو زخه هنسرطره نابك إح مسكال كدول تدانا سعر نتصور حبريتا لكاري هو هيوت تخلع عندهم قصر مننت 087696 ناب إيرتراس تسافرت الأوتوبوس كاتشامال قصر سلسته كوف مبلت شعته الرقاقص قالو نتستبهلو أور غز الصحافة أتو تسفاي بل كده ناي حديروم نوغو ناب إيرترا خنو قوليوم ملوء ليت خيدكا حاتيس كاركبهم أبو مسبس أحكا نتوم عبالات كإح مسكال بموتر الله خرخبني كن الزمينة فانت أرطر انتيلا بالعيا زغونا من قدين تحديما كتب العيخة كده ناي سعارة تأزاز وسيل وزا مولجيتا بزلو معي عيبالة كساب وساء زبلو كتب بدليه نتيني هيوتو أب حدقا زأتو فتس أمتات بأنكرو تعذبو موتن هيوتن أب دقايق بأزانو سمعو موت حص يكونو أتو تسفاين مولجيتا فتسي مرسعو أب تخفلي شغارة ولعو نابزن نابتن تملالسة صحافيتو دقاقي ما خدو ولا زخاخرة نوع جزية تسبيه ودا أبادي دمتو بموتر الله الصليخو تسمعه أتو تسفاي دمتو مسمعه قولج بلو دمتو نات قرارسة أبدان خاص أنيحكا نود أبادي كله كوي حسيبو أكلاتو حتى أبوكو أنت تسأنحه أبي إميجريشن تسأنحه حج جزاء أطلقه كل أمارات إنا برا أكلاتي كحتى أبن تيلوه ترأي كخيبلو فريهيو زحسوا
ኢሚግሬሽን ተጸንሕ ህይወት ተኽለ ዓንዶም ቁጽሪ መንነት 087696 ኢላ ኣውጽያ ብመንገዲ ቀይሕ መስቀል ምኸደት ኣርዶ ነታ ቁጽሪ ወዲ ኣባዲ ደገማ ጠርጢርዋ ጸንሐ ኣቶ ተስፋይ እዛ ቁጽሪ መንነት ጠርጢርያ ነይረ ብስም ጀሚል ኣሕመዲን ካልእ ተደሪባ ወጽያ ኢለዮ ከኣምነለይ ኣይከኣለ ንኹሉ ኣሰር ደምሲስወይ ርእሱ ኣብ ክልተ ክትፍጋእ ደልየት መን ንሱ ኣቶ ተስፋይ ጨደረ ኣቤል ወርቅነህ እዛ መንነት ነዛ ሸርሙጣን ንጀሚላ ትበሃልን ደሪብ ይህብዎን እናሓንሓነ ኣረጋገጸሉ ብልዓዮ ብዘይ ንሕስያ ሕጅ ብልዓዮ ኣቶ ተስፋይ ብስምዒ ጨደረ ሞተረሉ ብሓይሊ ግባብ ቢሉ ዓጽዋ ኣብ ዝነበሮ ተላዕጢ ኮፍ በለ ዓሚቑ ድማ ዝተንፈሰ ንሙልጌታ ሽዑ ኣስተብሃለሉ ጸሓፊቱ ኣገዳስ ጻውዒት ስለ ዘለዎ ከተራኽቦ ሓተተቶ ኣቶ ሙልጌታ ክድውለልከ ከነዋጊዕና ይቕረታ ውጸለይ ምዃኑ ዝፈለጠ ሙልጌታ መሰሲሉ ተኣልየ ሚስተር ሆፍማን ብስራሕ ወፂሎ ክንረኽቦ ዝከኣለና ጌርና ኣይሰለጠን ይቕረታ በለት ብእንግሊዝኛ ጸሓፊት ሚስተር ሆፍማን ሓጺር ሓበሬታ ሂባ ኣቶ ተስፋይ ብዓቕሊ ንዝመጽእ ተጸበ ብኣገዳስ ስራሕ ደልዮ ስለ ዘለኹ ኣብ ዝተረኽበሉ ግዜ ራኽብኒ ተማሕፀና ሙልጌታ ከባቢኡ ብደቂቕ ድሕሪ ምዕዛብ ብናይ ጎደና ቴሌፎን ንኣቤል ወርቅነህ ካብ ኣፍ ሓርገጽ ከውጾ ደወለሉ ንኣቤል ከድሕኖን ተዘይኪኢሉ ሕልንኡ ከም ዘየቕስኖ ከሎ ገና ተረዶ ብዘይ ምሕረት ከም ዘጥፍእዎ ፈሊጥ እዩ እቲ ከይፈለጠ ዝኣተወ ጉዳይ ሳዕቤን ሞት እዩ ነፍሰ ስጉ ግፍፍ በሎ ንዕኡም ብዘይ ንሕስያ ከቃብጽዎ ከም ዝኾኑ ገመተ ኣቤል ካብ ስራሕ ክወጽእ እናተበገሰ ቴሌፎን ተደወለት ንወዲ ኣባዲ ክመጽእ ራዮ ነገራት ተለዋዊጦም ከም ዘለው ንእለት ተሰወጦ ቴሌፎን ጭር ድምጽ ደጋገመት ካብቲ እትቕመጦ ተሰሓቢ ጣውላ ከልዕላ ኢዱ ምስ ሰደደ ቀደመኒ ዝበለ ወዲ ኣባዲ ግንባሩ ካብ መሬት ሓፊሉ ንድሕሪት ወደቐ ድምጽ ናይታ ሽጉጥን ኣውያትን ተደሚሩ ንተገልገልትን ሰራሕተኛታትን ኢሚግሬሽን ዕግርግር ኣተወሎም ሙልጌታ ብቴሌፎን ዝሓለፈ ድምጽታት ኣብ እዝኑ በጽሐ ኣብ ዝነበሩ ኮይኑ ብልቡ ተነኽነኸ ኣልማዝ በልማዝ መበል 12 ክፋል ኣብ ዝተዛዚሙሎ መበል 13 ይቕጽል ልብ ወለድ ዛንታ ኣልማዝ በልማዝ بسامئيل حبت ميكائيل ود فورنور